سمعنيو تناي لبي حساب زئيو كله يسمعنيو أيرحقن كباي مسايو زلو صوتا ولا يبزح نحوتو يمسي. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንብዓት ናይቶም ኣቦ ሓደ ኣቦ ኩሉ ግዜ ኣብ ቤተ ክርስቲያን እንዳተረኸቡ ጸሎተ ኺዳን ጸሎተ ቅዳሴ ኩሉ ግዜ ብዘይ ምቁራጽ የብጽሑ ነበሩ። ሓደ መዓልቲ ኣብ ኣገልግሎቶም ከለዉ ብተመስጦ ደው ኢሎም ክበኽዩ ጀመሩ። ንብዓቶም ድማ ናብ መሬት ጠብ ክብል ጀመረ። እቶም ህዝቢ ኣብቲ ቤተ ክርስቲያን ዝነበሩ ድማ ኣዝዮም ሰንበዱ። እንታይ ኮን ኮይኖም ይኾኑ ኢሎም ድማ ሓዘኑ። ንሶም ግን ገለ ነገር ብትሑት ድምፂ ዝደጋገም ቃል ከውፅኡ ከለዉ እቶም ህዝቢ ይዕዘብዎም እሞ ገለ ካብቶም ህዝቢ ናብቶም ኣቦ ብምቕራብ ሰምዕዎም። ኦ ጎይታይ ተለመነኒ፣ ንኽቡር ደምካን ንቅዱስ ስጋኻን ኣብቅዓኒ እንዳበሉ ድማ ብተመስጦ ዘረብኦም ቀጸሉ። እቶም ምእመናን ድማ ተገሪሞም ኣቦና እንታይ ኢኹም ትብሉ ዘለኹም? ብኣግርሞት ሓተትዎም። እቶም ኣቦ ድማ ጎይታይ ንዓኻ ንምግልጋል ንኽቡር ደምካን ንቅዱስ ስጋኻን ኣብቅዓኒ ይብል ኣለኹ ክብሉ መለስሎም። ሽዑ እዮም ምእመናን ብምግራም ኣቶም ኣቦና ክንድዚ ዝኣክል ዘመን ኣገልግልኩምና፣ ምሂርኩምና፣ እምነትና ኣፍሊጥኩምና፣ ንኽንሳሕ ምዒድኩምና፣ ብንስሓ ተሓፂብና ድና ናብ ክቡር ደሙ ቅዱስ ስግኡን ዘብቃዕኹምና እኮ ንስኹም ኢኹም። ንዓኹም ቆሪብኩም ንዓና ዘቕረብኩምና ንስኹም ኢኹም። ሕጂ ደኣ ከመይ ኢልኩም ከምዚ ትብሉ በልዎ። ሽዑ እቶም ኣቦ ፍቕሪ ናይ መስቀል ተረዲእኒ፣ ንሰብ ዘይኮነስ ንርእሰይ ክብል ዘገልግለሉ ነቲ ስግኡን ደሙን ዝሃበኒ መድሓኒ ዓለም ፍቕሪ ተረዲእኒ፣ ስግኡን ደሙን ዝቕበለሉ መዓልቲ እየ ዝልምን ዘለኹ ኢሎም መለስሎም። ሓወይ ሓፍተይ ኣብዚ ዘለናዮ ዘመን ከምዚ ዝዓይነቱ ኣገልግሎት በየቦትኡ ዝበዝሓሉ ዘመን ኢና ዘለና። ኣብ ቤተ ክርስቲያን፣ ኣብ ማሕበራት፣ ኣብ ኩሉ ኣብ ማሕበራት ዝረአ ጌጋታት ጽቡቕ እንተተሳተፍካ ጸኒሕካ ካብ ማሕበር ቀይረ እታ ዘእተወትካ ተደኺሙ ምስኡ መሓረ ምድካም ሓደ ሰብ መጀመርያ ማሕበር ዝኣቲ ንማንም ኢሉ ዘይኮነ ንሂወቱ ኢሉ እዩ። እቲ ዘገልግሎ ድማ ንእግዚኣብሔር እዩ፣ ንደቂ ሰባት ኣይኮነት። ማሕበር ከም ናይ ውልቀ ሰብ ጌርካ ምቁር መጀመርያ ቅድሚ ምእታውካ ዕላማ መእተዊካ ምፍላጥ ኣገዳሲ እዩ። ካሊእ ይትረፍ ናይ ማሕበር ሓላፍነትን ፈቃደኛ እየ ኢልካ ተቐቢልካ ምንም ተገዳስነት ውሽጥኻ ዘይምህላው እንታይ ሓሊፊ እንታይ ጎዲሉ ኣነ እጃመይ እንታይ እዩ? ካብ እግዚኣብሔር ዝተቐበልኩዎ ሓላፍነት ክዋፅኦ ኣለና። ኣብ ክንዲ ማለት ብጽቡቕ መርኣያ ኣብ ክንዲ ምዃን መጠን ዘይብሉ ዕሸሽነት ርእስኻ ምዃኑ ንዝንጋዕ እግዚኣብሔር መስተዋዕሊ ልቦና ይሃበና። ንሰብ እንሰርሕ ወይ ናይ ኣገልግሎት ግዴታ ኮይንና እነገልግል በየኣብያተ ቤተ ክርስቲያናቱ ዘሎ እዩ። ኣቦታት ክምስሉ ኣገልግሎት ማለት ብፍቓድካ እትቕበሎ ባርነት እዩ ከም ዝብሉ ብኸምዚ ዓይነት ክንጓዓዝ ኣብ ክንዲ ዝግብኣና ሰብ ክጅምር ጣዕሙ ከይተረድኣና ዝጀመርና ሰብ ክገድፎ ድማ ነቲ ሰብ ርኢና መንፈሳዊ ህይወት ኣገልግሎት ዝገደፍናዮ ብዙሓት ኢና። ገለገለ ድማ ቤተ ክርስቲያን ምኻድ፣ ምጻም፣ ምጽላይ፣ ምስጋድ፣ መቕዳስ፣ ምዝማር፣ ምስባኽ፣ ነፀላ ምልባስ ከም ግዴታ ወይ ከም ሕጊ ኢልና እንተገብሮ መቸም ብዙሓት ኢና። መዓስ ኮን ንኸውን ፍቕሪ ተረዲእና ስለ ፍቕሪ ኢና ነስተገብሮ። እተፍቅሩኒ እንተኾንኩምሲ ትእዛዛተይ ሓልዉ። ዮሃንስ 14:15 ሰብ ክርኤና ኢልና ሓጢኣት ካብ ምስራሕ እንገድፎ ብዙሓት ኢና። ኣምላክ ክርኤና እዩ ሲኦል ክንኣቱ ኢና ኢልና ፈሪሕናስ ካብ ሓጢኣት ምስራሕ ንፈርሓሉስ መዓዝ እዩ?
ንቓሉ እንፈርሕስ መዓዝ እዩ? ንብዙሕ ዓመታት ቃል እግዚአብሔር ዘተመዝገብናሉ በስመ አብ ኢልና ክርስቲያን እንታይ ምዃኑ ዝፈለጥና ህይወትና ዝቐየረሉ ብዙሕ ውዕለት ዝወዓለልና ማሕበር ብድፍረት ረጊፅና ናብ ብዙሕ ዘለውዎ ዝኸድና ንባዕልና ጥራሕ ዘይኮነ ንብዙሓት እውን ክስዕብቡና ዝገበርና ክንደይ ኢና። ኣገልግሎት ግን ከምኡ ድዩ? ንሰብ ዝረኸብና ኣጋጣሚ ይምለሰና ይኹን ግን ኩሉ ቃል እግዚአብሔር እዩ። ንባዕልና ኢና ዝጎዳእና ምክንያቱ ግብርና ካልእ እንከሎ ካልእ ስለ ዝኾነ እምበር እግዚአብሔር ቤቱ ኣይሓድግ። ብእግዚአብሔር ዝተሰርሐ ብሰብ ኣይፈርስ። ንቤቱ ባዕሉ ኣለዎ። ስለዚ እቲ ንብሎ ብቃል ዘይኮነ ብተግባር ንንበረሉ ኣኣዚናዮ ጠንኪርና ሃይማኖትና ነስፋሕፍሕ። ኣገልግሎት እሱ እዩ። ኣብ ዝመልአ መዓልቲ ኣብ ዝደመቐ መዓልቲ ኮይንካ ልነብስካ እምበር ንመንፈስ ቅዱስ ኣይተለሊ። ስለዚ መንገድና ነስተኻኽል፣ ዕላማና ንፍለጥ። እንሆ ቀልጢፈ እመጽእ ኣለኹ። ነፍሲ ወከፍ ከከም ግብሩ ክፈድዮ ከዓ ዓስበይ ምሳእ እዩ። ራእይ ዮሃንስ ምዕራፍ 22:12 ግን ስለ ፍቅሩ ኢልና ፍቅሩ ተረዲእና ሓጢኣት ዝኾነ ኩሉ እንገድፎ መዓዝ እዩ? እናሰበኽና እና ዘመርና እና ቀደስና እና ኣቀደስና ዘይድሓንና ፍጹም ፍቅሩ ዘይተረድኣና ብዙሓት ኢና እሞ ስለ ፍቅሩ ኢሉ ፍቅሩ ሃበነ እግዚኦ ኣዕይንተ ኣእምሮ ወትረ ክያከ ይርእያ ዋእዛንኒ ቃል ዘብሃተይትከ ይሰምዓ። ኦ ጎይታ ኩሉ ግዜ ንዓኻ ዝሪዓንቲ ኣእምሮ ንዓኻ ጥራይ ዝሰምዓ እዛን ናይ መንፈስ ሃበና። ኣሜን ኣሜን ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኮት ወይሰባህ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት ለዓለም ዓለም አሜን። ምንጭ ካብ ዘንበብክዎ መድኃኔዓለም እግዚአብሔር አምላክ ወዲ ድንግል ማርያም ናብ ማሕበርና ኣብ ማሕበር ነርና ዝወፅና ላብ ማሕበርና ይመልሰና። ኣብ ማሕበርና ለለና ለለ ኣብ ማሕበርና የጽንዐና። ማሕበር ማለት ካብ ጭንቂ ዘውፅእ ምስ ኣሕዋትካ ተጫዊትካ ዘሚርካ ጸሊኻ ካብ ጭንቀት ትወፀሉ መንገዲ እዩና እግዚአብሔር አምላክ ካብ መንፈስ ካብዚ ማሕበር ዝወፃና ላብ ማሕበርና ይመልሰና። ኣብ ማሕበር ዘለና ለለ ክሻብ መጨረሻ የጽንዐና መድኃኔዓለም። ስለ ኩሉ ነገር እግዚአብሔር ይመስገን። ሰምዓኒዩ ትናይ ልበይ ሓሳብ እዚ እዩ ኩሎ ይሰምዓኒዩ ኣይርሕቕን ካባይ ምሳይ እዩ ዘሎ ስቕታ ዋላ ይብዝሕ ንሕቶ ይመሲ